ኦኬ፣ ጠይብ። ማሻኣላህ። ኣወለን፣ ኣልሓምዱሊላህ፣ ሕጂ ኩላትኩም ትሰምዑኒ ኣለኹም፣ ንሰማዕ ኣለና ስለ ዝበልኩም ይጅምር ኣለኹ ማለት እዩ። ኣወለን፣ ብስሚላሂ ራሕማን ራሒም፣ ኣልሓምዱሊላሂ ረቢል ዓለሚን፣ ወሰላቱ ወሰላሙ ዓላ ነቢይና ሙሓመድ ወዓላ ኣሊሂ ወሰሓበቲሂ ኣጅማዒን። ኣወለን፣ ጀዛኩሙላህ ኸይር ወኩሉ ዓም ወኣንቱም ብኸይር፣ ተቀበለ ላሁ ሚና ወሚንኩም ሳሊሕ ኣልኣዕማል፣ ወነስኣሉ ላሀ ተዓላ ኣን የጅዓለና መፋቲሐ ሊልኸይሪ መቓሊቀ ሊሸር ወኣን ይወፊቀና ሊማ ዩሕቡ ወየርዳ። ኢኽዋኒ ፊላህ፣ ኣወለን ተቀበሉ ሚኒ ተሕየት ልእስላም ወህያ ተሕየቱ ኣህሊ ልጀና ፊ ልጀና ወኣቁሉ ለኩም ሰላሙ ዓለይኩም ወራሕመቱላሂ ወበረካቱ። ብኻልኣይ ደረጃ ድማኒ ነዛ ሓፍትና ኣብ እስልምና መሪጻ ናብ እስልምና ክኣቱ ሸሃዳ ክሕዝ እየ ዝበለት፣ ኣወለን፣ እንቋዕ ረቢ ስብሓነሁ ወተዓላ ካብ መንገዲ ናይ ጸጋም ናብ መንገዲ የማን፣ ካብ መንገዲ ናይ ጥፍኣት ናብ መንገዲ ቅኑዕ ዝመርሓኪ ኣልሓምዱሊላህ ንብል ማለት እዩ። ጠብዓን ኣላሁ ዓዘ ወጀል ካብ ኣቦና ኣደም ካብ ዝኸልቕ ጀሚሩ፣ ከምኡ ድማኒ ካብታ ምስ ተጋገየ፣ ካብታ ቆጽሊ ምስ በልዐ ማለት እዩ፣ ኣላሁ ዓዘ ወጀል ናብ መሬት ኣውሪድዎ። ናብ መሬት ምስ ኣውረዶ እንታይ ኢሉ ማለት እዩ? ኩሉ ኣስላማይ ደይ ኣስላማይ ክንፈልጦ ዘለና፣ ከምዚ እውን ከነመሓላልፎ ዘለና፣ እቲ ጸገም ዘለና ኣባናን ኣብ መንጎ ክርስትያን ዘሎ ማለት እዩ። ሕጂ እውን ኣልሓምዱሊላህ ቅድሚ ካብ ሰዓት ዝውሕድ ሓንቲ ኢትዮጵያዊት ኣልሓምዱሊላህ ሸሃዳ ጌራ መስሊማ ማለት እዩ። ግን ክርድኦ ዘለዎ መብዛሕትኡ ሰብ ሓደ ጉዳይ ኣሎ ማለት እዩ። እቲ ክልቲኡ ሃይማኖት እንታይ እዩ ፍልልዩ? ንምንታይ ከ ትምስልም ኣለኻ ኢልካ ኣብ ትሓተሉ ግዜ ንጹር ዝኾነ መልሲ ክህበኒ እሞ ድማ በቲ ንጹር ዝኾነ መልሲ ዝሃቦ ድማ ኣብቲ ንጹር ዝኾነ ሃይማኖት ክኣትው ኣለዎ ማለት እዩ። እንታይ እቲ ዘረባ ማለት እዩ? እስልምናን ክርስትናን ፈጺሙ ዝራኸብ ኣይኮነን ማለት እዩ። ሰማይን መሬትን ዘሎ ርሕቀት ይቐርብ ካብ መንጎ እስልምናን ክርስትናን ዘሎ ማለት እዩ። ክልቲኡ በይነ ሸርቅ ወልቀርብ ማለት እዩ። ምኽንያቱ እዞም ክልቲኦም ሃይማኖት እዚኣቶም እንተ ደኣ ሳልሳይ ሃይማኖት እውን ኣይሁዳውያን እንተ ደኣ ሓዊስና፣ ብምሉኦም ናበይ ኢኹም ትጓዓዙ ዘለኹም፣ ናበይ ኢኹም ትደልዩ ዘለኹም እንተ ደኣ ተባሂሎም፣ ኩላቶም ናብዛ ጀና፣ ናብዛ ገነት ረቢ ስብሓነሁ ወተዓላ ዝፈጠራ፣ ካብታ ሓዊ ድሒንና ናብኣ ክንኣቱ ኢና ንደሊ ዘለና ኢና እዮም ዝብሉ። እዞም ክልቲኦም ወይ ድማ ንሰለስቲኦም ብምንም ተኣምር ብሓንሳብ ኣብዛ ገነት እዚኣ፣ ኣብዛ ጀና እዚኣ ክኣትዉ ኣይክእሉን እዮም። ምኽንያቱ ረቢ ስብሓነሁ ወተዓላ እንታይ ኢሉ? ፈሪቁን ፊል ጀና ወፈሪቁን ፊ ሰዒር ኢሉ። ሓደ ጉጅለ ተገሚዑ ንጀሃነም ዝኸይድ ኣሎ፣ ሓደ ጉጅለ ድማ ንጀና ዝኸይድ ኣሎ ማለት እዩ። መንገዲ ጀና፣ መንገዲ ቅንዕቲ፣ ዋድሕ ዝኾነት፣ ንጽርቲ ዝኾነት እያ ማለት እዩ። እቲ ፍልልይና ኣብ መንጎ ክልቲኡ ሃይማኖት ዘሎ፣ መጀመርያ እቲ ሸሃዳ ዝገብር ሰብ ክፈልጥ ኣለዎ። ኣብ ምንታይ እዩ እቲ ፍልልይና እንተ ደኣ ኢልና፣ ቅድሚ ቁሩብ ድመስለመት እንታይ ኢላትኒ? ኣብ ሰላት ኢላትኒ። ምኽንያቱ እስላም ሓሙሽተ ግዜ ይሰግዱ፣ ንሕና ድማ ኣብ ሰሙን ድዩ ወይ ድማ ኔርና ኔርና ንሰግድ። ኣብ ዘሎ ፍልልይ እዚ ኣይኮነን እቲ ፍልልይ። እቲ ቀንዲ ፍልልይ ኣብ ምንታይ እዩ ተተባሂሉ፣ ኣብ እምነት ኢና ንፈላለይ ማለት እዩ። ወድኹል ጀና ድማ፣ ንጀና ክኣቱ ዝደሊ መጀመርያ ቅኑዕ እምነትን ካልኣይ ድማ ቅኑዕ ስራሕን፣ ነዚአን ክልቲአን እንተ ደኣ ሒዙ እዩ ንጀና ዝኣቱ ማለት እዩ። እዘን እቲ ቅኑዕ እምነት ንሱ እዩ ንጀና ከእትወካ ዝኽእል። እምበኣረይ ኣብ መንጎ ኣስላምን ክርስትያንን ንፈላለየሉ ዓቢ ነጥቢ ኣብ እምነት እዩ ዘሎ ማለት እዩ። መጀመርያ እንተ ደኣ ምልስ ኢልና ናብ ኣቦና ኣደም ምስ ተጋገየ ማለት እዩ፣ ረቢ ስብሓነሁ ወተዓላ ካብዛ ሸጀራ ኣይትብላዕ ኢልዎ፣ በሊዑ ናብ መሬት ረቢ ስብሓነሁ ወተዓላ ኣውሪድዎ ኢልና። ላኪን እቲ ዝፈጸሞ በደል ተውባ ኢሉ፣ ረቢ ስብሓነሁ ወተዓላ ድማ ተውብኡ ተቐቢሉሉ እዩ። እዚ ኣብ ቁርኣን ልከሪም ዋድሕ ዝኾነ፣ ግልጺ ዝኾነ ዘለና ማለት እዩ። ኣብ ናይ ክርስትያን እንተ ደኣ ከይድና ድማ ካብታ ቆጽሊ እቲኣ ምስ በልዐ እቲ ሓጢኣት ኣብ ዝባኑ ይነብር ነይሩ። እዚ ኩሉ ዓመታት ክሳብ ንሱ እታ ኣይሁዳውያን መጺኦም ኲናት ወርዊሮም ድዮም ወይ ሴፍ ገይሮም ድዮም፣ እታ ደም ናቱ ጥብ ክትብል እንከላ ሽዑ እዩ ሓጢኣት ናይ ደቂ ኣዳም ተሓጺቡሎም ወይ ድማ ካብ ሓጢኣት ነጺሆም እዮም ዝብሉ ዘለዉ። ምኽንያቱ እቶም ኩሎም ዝሓለፉ ከም በዓል ኣብርሃም ድዮም ሙሴ ድዩ ኩሎም ነቢያት ኣብ ሓጢኣት እዮም ዝነብሩ ነይሮም እዮም ድብሉ። ክሳብ መዓስ? ክሳብ የሱስ ድስቀል እዮም ድብሉ። ኢዘን በይነና ወበይነሁም ፈርቅ። ኣደም ዓለይሂ ሰላም ምስ ተጋገየ፣ ተውባ ምስ ትበለ፣ ረቢ ስብሓነ ወተዓላ ተቐቢሉሉ፣ ተወዲኡ እዩ ማለት እዩ። ኣደም ዝፈጸሞ ኸጣእ ድማ ወይ ድማ ጌጋ ደቁ ድማ ኣይስከምዎን እዮም። ከምቲ ኣብ መጽሓፍ ቅዱስ እውን ዝብሎ፣ ወላዲ ብውላዱ ኣይሕተትን እዩ፣ ወላዲ እውን ብውላዱ ኣይሕተትን እዩ ማለት፣ ኩሉ ነፍሲ ወከፍ ሰብ ብናቱ እዩ ተሓታቲ ማለት እዩ። እዘን ኣብዚ ቀዳማይ ነጥቢ ተፈላሊና ማለት እዩ። ካልኣይ እቲ ዝዓበየ ደፈላለየና ደሎ ኣብ መንጎናን ኣብ መንጎ እቶም ዘየስላም ዝኾኑ ኣብ ዒሳ ማለት እዩ፣ ኣብ የሱስ ማለት እዩ። ዒሳ ዓለይሂ ሰላም خلقته عجيبة وهي معجزة። ኣፈጣጥራ ናቱ ሙዕጅዝ እዩ፣ ብተኣምር፣ ያዕኒ ዘደንቕ ዝኾነ፣ ሓንጎል ናይ ደቂ ሰባት እውን ርእይዎን ሰሚዕዎን ዘይፈልጥ ኣፈጣጥራ እዩ ተፈጢሩ ማለት እዩ። እቲ ፍጥረት ናቱ እንታይ እዩ? ብዘይ ኣቦ፣ ኣቦን ሰብኣይን ሰበይትን ምስ ተራኸቡ ውላድ ዝርከብ ዝነበረ፣ ከምዚ ኢሉ እዚ ኩሉ ዓመታት ክሓልፍ ጸኒሑ፣ ኣብ ዒሳ ምስ በጽሐ፣ ረቢ ስብሓነ ወተዓላ ብኸምዚ ዓይነት ጥራሕ ኣይኮንኩን ዝፈጥር፣ እንተ ደኣ ደልየ እውን ናተይ ክእለት ሰፊሕ እዩ፣ ናተይ ክእለት ዓቢ እዩ፣ ብዘይ ርክብ ናይ ሰብኣይን ሰበይትን እውን ክፈጥር ይኽእል እየ ኢሉ ድማ ናቱ ተኣምር ድማ ወይ ድማ ረቢ ስብሓነ ወተዓላ ናቱ ክእለት ድማ ኣርእዩና፣ ብዘይ ኣቦ ዒሳ ዓለይሂ ሰላም ተወሊዱ ማለት እዩ። ኢዘን ሕጂ ፍልልይ ተረኺቡ ማለት እዩ ኣብ መንጎ ተኸተልቲ ናይ ዒሳን ካብቲ መንገዱ ዝወፁን ማለት እዮም። ተኸተልቲ ናይ ዒሳ ከምዚ ነቢና ሙሓመድ ዓለይሂ ሰላቱ ወሰላም ዝመሃሩና መንገዲ ናቱ፣ እቲ ቁኑዕ ዝኾነ እውን ንብሎን ንዛረበሉን ዘለና እንታይ ኢና ንብል? ንሱ ብዘይ ኣቦ ምውላዱ ወዲ ኣምላኽ ምዃኑ ኣይኮነን ዘረድእ። ንሱ ብዘይ ኣቦ ምውላዱ ናይ ረቢ ስብሓነ ወተዓላ ክእለት ዓብይን ሰፊሕን ምዃኑ የረድኣና ማለት እዩ። ዒሳ ኣፈጣጥራ ናቱ ልክዕ ከም ናይ ኣደም እዩ። ኣደም ዓለይሂ ሰላም ብዘይ ኣቦ ብዘይ ኣደ ኣላሁ ዓዘ ወጀል ኩን ኢሉ ፈጢርዎ ማለት እዩ። ንዒሳ ድማኒ ብዘይ ኣቦ ካብ ኣደ ጥራሕ ኩን ኢሉ ኸሊቕዎ ማለት እዩ። ኢዘን እቲ ኣፈጣጥራ ናቱ ክንርኢ ከለና እንታይ ኢና ክንርኢ ማለት እዩ? ናይ ኣላህ ስብሓነ ወተዓላ ክእለት ሰፊሕ ምዃኑ የረድኣና። በቲ ናይ ክርስትያን ኣበሃህላ ድማኒ እዚ ድማኒ ወዲ ኣምላኽ ምዃኑ እዩ ዘረድኣና፣ ምኽንያቱ ብዘይ ኣቦ ስለ ዝተኸለቐ፣ ብዘይ ኣቦ ስለ ዝተፈጠረ ብሉ ኣለዉ። ብዘይ ኣቦ ዝተፈጠረ እንተ ደኣ ወዲ ኣምላኽ እንተ ደኣ ክበሃል ኮይኑ፣ ኣቦ ዘይብሉ፣ ኣደ ዘይብሉ ኣደም ኣለና ማለት እዩ፣ ካብ ጭቃ ዝተኸለቐ ማለት እዩ። ኢዘን እቲ ፍልልይና ኣብ ምንታይ እዩ ዝኸውን ዘሎ እንተ ደኣ ተባሂሉ፣ ኣብ እምነት ኢና ንፈላለይ ዘለና ማለት እዩ። ኢዘን እምበኣር ክንምለስ ናብ ሓፍትና፣ ኣልሓምዱሊላህ ናብ ዲን ኣልኢስላም መሪጻ፣ ኣነ ስኒ ናብ ዲን ክኣቱ እየ ክትብል ከላ፣ ንሕና ድማኒ ናይ ብሓቂ ንሕጎስ ማለት እዩ። ረቢ ስብሓነ ወተዓላ ናብዚ ሂዳያ እዚ ዝመርሓ ማለት እዩ። ሓደ ሰብ ድማኒ እንተ ደኣ ክምስልም ደልዩ ድማ እንታይ ክብል ኣለዎ እንተ ደኣ ተባሂሉ፣ ምስክር ይህብ ማለት እዩ። ምስክርነት ይህብ። ሰዋእ ሰባት ይሰምዕዎ ኣለዉ፣ ሓደ ሰብ ድዩ፣ ክልተ ሰብ ድዩ፣ 10 ሰብ ድዩ፣ ወላ ሓደ ሰብ ሰሚዕዎ ምስክር ክህብ ኣለዎ ማለት እዩ። ናይ ቃል ምስክር ይህብ። እንታይ ዝብል ማለት እዩ? أشهد أن لا إله إلا الله وأشهد أن محمدا رسول الله وأشهد أن عيسى عبد الله ورسوله ይብል ማለት እዩ። ብጀካ ሓደ ኣላህ ስብሓነ ወተዓላ ነዓም ያ እኽዋን፣ ኣለኹ እንዴ ምሽ? ጠይብ፣ أشهد أن لا إله إلا الله ማለት ይምስክር ኣለኹ ብጀካ ሓደ ኣላህ ስብሓነ ወተዓላ ተዘይኮይኑ ካሊእ ክምለኽ ካሊእ ዒባዳ ዝግብኦ የለን ኢልካ ትምስክር ኣለኻ ማለት እዩ። وأشهد أن محمدا عبده ورسوله ማለት ድማ ሙሓመድ ዓለይሂ ሰላቱ ወሰላም ልኡኽ ናይ ኣላህን ባርያ ናይ ኣላህን ምዃኑ ድማ ይምስክር ኣለኹ። وأشهد أن عيسى عبد الله ورسوله፣ ዒሳ ድማ ናይ ኣላህ ባርያን ናይ ኣላህ ልኡኽን ምዃኑ ይምስክር ኣለኹ ብምባል በዘን ቃላት እዚኣተን ኣብ እስልምና ይኣቱ ማለት እዩ። እዚ ካብቲ ኡሱል ናይ ኡሱል ልእዕትቃድ እውን እንታይ ተወሰኸሉ ድማ ዝበለጸ፣ وأشهد أن الجنة حق وأن النار حق وأن الله يبعث من في القبور ይብል ማለት እዩ። ጀና ከም ዘላ ይምስክር ኣለኹ፣ ጀሃነም ከም ዘላ ይምስክር ኣለኹ። ኣላሁ ስብሓነ ወተዓላ እውን ደቂ ሰባት ሞይቶም ነይሮም፣ ኣተሲኡ ድማኒ ጸብጻብ ገይሩ ድማኒ ገሊኦም ንጀና ገሊኦም ንጀሃነም ከም ዝኸዱ ድማኒ ይምስክር ኣለኹ ኢሉ በዘን ቃላት እዚኣተን ብምሃቡ ኣብ እስልምና ይኣቱ ማለት እዩ። ስለዚ ዝኾነ ይኹን ሰብ እንተ ደኣ ክምስልም ደልዩ በዘን ቃላት እዚኣተን ምስክርነት ሂቡ ኣብ እስልምና ይኣቱ ማለት እዩ። ብድሕሪኡ እቲ ነስላም ግዴትኦም ዝኾነ ነገር ድማኒ ይፍጽም ማለት እዩ። እቲ ዝበለጸ እንተ ደኣ ነፍሱ ተሓጺቡ እሞ ድማኒ ኣብ ሰላት ናይ ወቕቲ ናይ ሰላት እንተ ደኣ ኮይኑ እታ ሰላት ዝሰግዳ፣ እታ ሰላት ይሰግዳ ማለት እዩ። መሰለን ሕጂ ኣብ መብዛሕትኡ ናይ ዓለም ክፍሊ ኣልዕሻ ሕጂ ሰጊድና ኣለና ማለት እዩ። ወይ ድማ መቕሪብ ዝሰገድኩም ኣለኹም ማለት እዩ። ከምኡ እውን መቕሪብን ኣልዕሻን ሰገድና ኣለና። ኣብቲ ዘለዎ ቦታ እንተ ደኣ መቕሪብ ተሰጊዱ ኮይኑ እዛ ግዜ እዚኣ ናይ መቕሪብ ንኽሰግዳ ግዴትኡ ትኾነላ ማለት እዩ። ኣልዕሻ እንተ ደኣ ኮይኑ ኣሎ ድማኒ ኣልዕሻ ድማኒ ሰጊዱ ልክዕ ከምቲ ሙስሊሚን ዝፍጽምዎ ድማኒ ይፍጽም ማለት እዩ። ስለዚ በዚ ዓይነት እዚ ሸሃዳ ኣብ እስልምና ይኣቱ ማለት እዩ። እንተ ደኣ ትሰምዓንላ ኮይና ሕጂ እዚ ኣነ ዝብሎ ቃላት ደድሕረይ ክትብል እሞ ድማኒ ነዘን እዚኣተን እንተ ደኣ ኢላተን ድማኒ ኣብ እስልምና ኣትያ ኣላ ማለት እዩ። ሼኽ፣ ትሰምዓካ ኣላ? ሸኽ ትሰምዓካ ኣላ እንሻኣላህ፣ ምሳኻ ኮይና ክትብል እያ። ኣቕርባ እሞ ትስማዕ ኣለኹ ምሽ? ሸኽ ትሰምዓኒ ኣለኻ? ያ። እወ። ማይክ ሓዛ፣ እወ። ሓዛ ምሳይ። እወ፣ እወ። ሓዛ። ኸላስ። ኦኬ። ኸላስ፣ ሸሃዳ ትወስድ እያ። ትሰምዓኒ ኣለኻ ምሽ? ኣቕርባ እሞ። ሰማዕካ ኣለኹ ዙቤር። ኸላስ፣ ኣምጻያ በል ሓቢብና። ኸላስ፣ ምሳና ኮፍ ኢላ ኣላ። ኸላስ፣ በል እዛ ሸሃዳ ናታ ምንታን ክሰምዓ ሼኽ፣ ኮፍ ኣብላ ምሳ። ኮፍ ኢላ ኣላ ሓቢቢ። ኦኬ። تفضل. تفضل يا شيخ. تفضل يا شيخ. يا شيخ. ሼኽ ትሰምዓኒ ኣለኻ? ማይክ ሓዛ ያ ሼኽ። خلاص، بارك. ያ ዋስል፣ ሕጂ ኣላ ምሳኻ፣ ዋስል። ጠይብ፣ ጠይብ። ሕጂ እንታይ ትብሊ መሲሉኪ? ዋስል ያ ሼኽ። እዘን ኣነ ዝብለን ቃላት ደድሕሪ ክትብሊ ኢኺ። መጀመርያ እተን ትርጉመን እውን ክገልጸን ጸኒሐ እየ። ንሱ ድማ ኣሽሃዱ ኣና ሙሓመድ ድማ ናይ ኣላህ ልኡኹን ባሪኡን ምዃኑ ይምስክር ኣለኹ። ወኣሽሃዱ ኣና ዒሳ ዓብዱላሂ ወረሱሉ፣ ዒሳ ድማ የሱስ ማለት እዩ፣ ናይ ኣላህ ልኡኹን ባሪኡን ምዃኑ ይምስክር ኣለኹ ክትብሊ ኢኺ ማለት እዩ። ስለዚ እንሻኣላህ ሕጂ ኣነ ዝብለን ቃላት ምሳይ በሊ ኢኺ። ትሰምዑኒ ኣለኹም ያ ኣኽዋ? ትሰምዓኒ ኣላ ድያ? ክብል ያ ኣኽዋን? ትሰምዕ ኣላ? ጠይብ። ኢዘን ከምዚ ኣነ ዝብሎ ዘለኹ በሊ ኢኺ። ኣሽሃዱ፣ ኣነ ጥብዓን ኣይሰምዓን እየ ዘለኹ። ጽናይ። ኣሽሃዱ። ኣሽሃዱ። ኣን ላ ዙቤር። ኢላሃ። ኣይዋ። ኣን ላ ኢላሃ። ማዕለሽ ንድገማ እስከ። ኣሽሃዱ። ኣሽሃዱ። ክንደግማ ኢና ማዕለሽ። ኣሽሃዱ ኣን ላ ኢላሃ። ኣሽሃዱ። ኣን ላ ኢላሃ። ኣን ላ ኢላሃ። ኢላላህ። ከምዛ ጽሒፈያ ዘለኹ፣ ኣን ላ ኢላሃ፣ ኣን ላ ኢላሃ ኣን ላ ኢላሃ። ኢላላህ። ኢላላህ። طيب. وأشهد. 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 أن محمد، أن محمد. أن محمد. أن محمد. رسول الله. رسول الله. رسول الله. رسول الله. وأشهد. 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 أن. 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 عيسى.